ዝኸበርኩም ተኸታተልቲ መደብና ደጊምና እንቋዕና ብርሃነ ትንሳኤኡ ብድሓንን ብሰላምን ኣብጽሓኩም እንዳበልና ናብ ናይሎም መደብ ክፍዘተ ነሰጋግረኩም ክልተ ካህናት ምሳና ኣብ መስመር ኣለዉ ኣባ ሙሴ ዘርአይ ካቶሊካዊ ካህን ከምኡን ካብ ኦርቶዶክሳዊ ተዋህዶ ቤተክርስቲያን ቀሺ ኣፈወርቂ ተስፋይ ክልቲኦም ዕዱማትና ንበዓል ትንሳኤ ኣመልኪቶም ናብ ዘመሓላልፍዎ መልእኽታቶም ድማ ነሰጋግረኩም ሰናይ ምክትታል ሬዲዮ ኤረና ናጻ ድምፂ ኤርትራውያን ሬዲዮ ኤረና ናጻ ድምፂ ኤርትራውያን ራይ ዝኸበርኩም ኣባ ሙሴ ዘርአይ ኣቀዲመ ነዚ ዕድል ስለ ዝሃብኩምኒ ብስም ኩሎም ሰማዕቲ ድምፂ ራድዮ ኤረና የቕርበልኩም ምስጋናይ ከምኡውን እንኳዕና ብርሃነ ትንሳኤ ኣብጽሓኩም ክብል ደስ ይብለኒ እዚ ሎማዓት ንገብሮ ዘለና ብምኽንያት በዓል ትንሳኤ ንኹሉ ህዝቢ ኤርትራ ከምኡውን ሰማዕቲ ራድዮ ኤረና ከዓ ብዝምልከት እንኳዕ ኣብጽሓካ ክትብሎ ብምባል ሎም ናባኹም ደው ኢለ ስለዚ ኣቐድም ኣቢለ ትዕድል ናባኹም ክበኩም እሺ እግዚአብሔር ይሃበላይ መጀመሪያ ተድዑል እግዚአብሔር ጾም ልጓምና ፈቲሑ ኣብዚ ናብ ብርሃነ ትንሳኤኡ ዘብቃዕና እግዚአብሔር ተመስገነ ይኹን ንኹሉ ህዝቢ ኣመንቲ ክርስትና ከዓ ርሑስ በዓል ፋሲካ ይግበረልና እናበልኩ ሰናይ ትምኒተይ ክገልጸልኩም ይፈቱ ፋሲካ ከነብዕል ከለና ጾም 40 መዓልትን ለይትን ጾምና ተጋድሎ ጌርና መስዋዕቲ ከፊልና ኣብቲ ናይ ክርስቶስ ሞትን ትንሳኤኡን ተኻፊልና ተሳጊርና ማለት እዩ ስለዚ ፋሲካ ከነብዕል ከለና ንሕናውን ኣብቲ ስቃይ ናይ ክርስቶስ ኣብቲ መስዋዕቲ ናይ ክርስቶስ ተኻፈልቲ ኮይና በቲ ናይ ጾም ጊዜ ገበርናዮ ተጋድሎን ጸሎትን መስዋዕትን ነቲ ሓጢያት ምስ ክርስቶስ ቀቢርና ምስ ክርስቶስ ካብ ሓድሽ ህይወት ተስኢና ማለት እዩ ፋሲካ ከነብዕል ከለና ስለዚ እዚ ምስግጋር ካብ ጸልማት ናብ ብርሃን ካብ ስቃይ ናብ ሓጎስ ካብ ሓጢያት ናብ ህይወት ናብ ጽድቂ ተሳጊርና ማለት እዩ ፋሲካ ከነብዕል ከለና እዚ ንኹሉ ህይወትና ዝርኢ ነቲ መንፈሳዊ ህይወትና ይኹን ነቲ ስጋዊ ሕብረተሰባዊ ህይወትና እውን ይኹን ዝርኢ ዝትንክፍ ዝምልከት ፋሲካ ምሕዳስ ምልዋጥ ምስግጋር ስለዚ ኣብዚ ነብዕሎ ዘለና ፋሲካ ብኩሉ ክንሕደስ ክንልወጥ ካብ ኩሉ እቲ ቀቢርናዮ ክንሰግር ዘለና ጽልኢ ድዩ ባእሲ ድዩ ቂምታ ድዩ ምፍልላይ ድዩ ዝተፈላለየ ሽርሕታት ኣብ ልዕሊ ሓውና ኣብ ልዕሊ ሓፍትና ዝተፈላለየ ዓሌታዊ ይኹን ፖለቲካዊ ይኹን ባህርያዊ ዝኾነ ዝፈላለየናን ዝመቃቀለናን ዘባእሰናን ነገራት ኩሉ ሕማቅ ዓመላትን ጠባያትን ዘንለና ቂምን በቀልን ኩሉ እዚ ቀቢርና ኣብ ሓድሽ ህይወት ኣብ ሓድሽ መድረኽ ኣብ ሓድሽ መንፈሳዊ ይኹን እቲ ባህርያዊ ስጋዊ ሕብረተሰባዊ ሓድሽ ህይወት ምስ ክርስቶስ ክንምስርት ፋሲካ ኣብ ዒለ ክብል እንተኮይነ እዚ ምስግጋር እዚ ክገብር ኣለኒ ስለዚ ምስ ሓወይ ምስ ሓፍተይ
ክትዓረቕ ኣለኒ ክሰምር ኣለኒ ሕውነት ፍቕሪ ክምስርት ኣለኒ ክሓብር ኣለኒ ነቲ ኣብ ባርነት ዘሎ ሓወይ ሓፍተይ እውን ነፃ ክወፅእ ካብቲ ዘለዎ ባርነት ክላቐቕ ምኽሪ ዘድልዮ ሓገዝ ዘድልዮ ደገፍ ዘድልዮ ሓወይ ሓፍተይ ኣብ ዝሃለወ ይሃሉ ኣብ ውሽጢ ሃገር ይኹን ኣብ ደገ ኣብ ጎድኑ ኮይነ ካብቲ ዘለዎ ዓዘቕቲ ካብቲ ዘለዎ ማእሰርቲ ካብቲ ዘለዎ ባርነት ነፃ ወፂኡ ሓድሽ ህይወት ክምስርት ክጅምር ናይ ሰላም ህይወት ናይ ፍቕሪ ህይወት ናይ ምዕባለ ህይወት እቲ ምሕዳስ ሙሉእ ምሕዳስ ክኸውን ብስጋን ብመንፈስን ስለዚ ፋሲካ ከነብዕል ከለና ጥራይ መንፈሳዊ በዓል ጥራይ ዘይኮነ ንኩሉ እንትናና ዘጠቃለለ ክኸውን ኣለዎ ንሓወይ ብስጋን ብመንፈስን ኣነ ከም ካህን ከም ጓሳ ነቶም ክጓስዮም ዘለኒ ሰባት ብክልቲኡ ዓይኒ ይኽጥምቶም ዘለኒ ማንም ኣማኒውን ንከባቢኡ ዘሎ ጎረቤቱ ዘሎ ኣብ ጥቕኡ ዘሎ ሓዉ ሓፍቱ ብክልቲኡ ዓይኒ ክድግፎ ናብቲ ሓድሽ መድረኽ ንኽሳገር ክድግፎ እዚ ናይ ኩላህና ሓላፍነት እዩ ኣብዚ በዓል ፋሲካ ክርስቶስ ንእንታና መይቱ ካብ ሞት ክትስእ እንከሎ ነቶም ኣብ መቃብር ዝነበሩ እውን ከይተረፈ ነቶም ካብ ኣዳም ጀሚሮም ክሳብ ምጽኣት ክርስቶስ ድሕነት ዝጽበዩ ዝነበሩ ኩሎም ድሕነት ሂቡ ተሲኡ ነቶም ብድሕሪኡ ዝመጻና እውን ናይቲ ድሕነት ተሳተፍቲ ንኽንከውን ጸጋ ጥምቀት ሰሪዑልና ኣብ ጥምቀት ሕፃን ከነጠምቆ ከለና ሰለስተ ጊዜ ኣብቲ ናይ ማይ ጥምቀት እንዳጥሓልና ብስም ኣብን ወልድን መንፈስ ቅዱስን እጠምቀካ ኣለኹ ኢልና ከነጠምቆ ከለና ናይቲ ሞትን ትንሣኤ ክርስቶስ ተሳታፊ ንምዃን እቲ ሰለስተ ጊዜ ዝመጥሕሎ ከምቲ ክርስቶስ ኣብ መቃብር ሰለስተ መዓልትን ለይትን ዝሓደረ ዝወዓለ ከምኡ ናቱ ምልክት እዩ ስለዚ እቲ ሕፃን ከነጥምቆ ከለና ነቲ ካብ ኣዳም ሓጢኣት ዝወረሶ ሓጢኣት ኣብቲ ማይ ጥምቀት ተሓፂቡ ኣብኡ እቲ ሓጢኣት ተቐቢሩ ተሪፉ እቲ ሕፃን ግን ኣብ ሓድሽ ህይወት ኣብ ክርስቶስ ሓድሽ ሰብ ኮይኑ ክትንስእ ስለዚ ብኩሉ ብስጋን ብመንፈስን ሕፃነቲ ሓድሽ ሰብ ክኸውን ስለዚ ፋሲካ ከነብዕል ከለና እዚ ምሕዳስ እዚ ንኩሉ ዘጠቃለለ ስጋዊ ይኹን መንፈሳዊ ምሕዳስ ስለዚ ምስቲ ዘለናዮ ጊዜ ምስቲ ሕጂ ኣብ ናይ ሰላም መድረኽ ምስ ጎረባብቲ ሃገርና እውን ናይ ሰላም መድረኽ ንኣትዎ ዘለና ንሳገሮ ዘለና እውን እቲ ሰላም ግን እንታይ ማለት እዩ ብዘይ ፍትሒ ብዘይ ሓቂ ብዘይ ፍቕሪ ሰላም ክነግስ ኣይክእልን እዩ ስለዚ እቲ ሰላም ክህነፅ ዘለዎ እዩ ክህነፅ እንተኮይኑ ከዓኒ መጀመርያ ናይ ዕርቂ መንፈስ ክህሉ ኣለዎ እቲ ተፈላለዩ ተቀያይሙ ተቀራሒኑ ዝፀንሐ ህዝቢ ኣብ ሓደ ክጥርነፍ ብዝተፈላለየ መገዲ ተረሓሒቑ ዝፀንሐ ክቀራረብ ይቕረ ክበሃሃል ድሕሪ ይቕሬታ ከዓኒ ምስቲ ይቕሬታ ዝመፅእ ከዓኒ እቲ ሓቅን ፍትሕን ኣሎ ስለዚ እቲ ምሕረት ክግበር እንተኮይኑ እቲ ዝተጋገየ ኣካል ጌጉኡ ኣሚኑ ይቕሬታ ክብል
إتي تبدل أكال كأني من أنت زعبي فقري من أنت زعبي سلام من أنت ننوح تخيب زلوه كهنت زلوه هيوت حدش هيوت إيبو يغري خونكا محرتي خونكا كبل أبزي مدرخزي كلنا كنواسعلون كنسرحلون كنسقرلون زلناي فاسيكا زعدنا خا نزي تقداماي محرت لمحرت دلوان كنكون كنتي نحنا خريستيان أبصلوت كنجبر كلنا أو نزل السمايات كأبونا في سمايت نبر كنقول كلنا نجابي انتينا يقول كنتي نزبدلونا يقرز بالمالهم كم أو يقرب لنا لذي نمحرت دلوات إينا لذي كنتي نحنا نتم زبدلونا يقرز بالمالهم زمحرنا يوم نسخاخ أنا محرت جبلنا نابلنا إنا نصلي لذي قدامي أبزنا فاسيكا نبعلو ذلنا نمحرت دلوات كوينا نزبدلونا محيرنا أب حدش مدرخ كنعطو انت دعت محاحيرنا كنقراربنا كنفاقرابنا كنسمرنا انت سميرنا قعني اتي سلام كمتص زخئل اتي فتح كمتص زخئل اتي معبالي كمتص زخئل كل تي كبرتات ناي حونا ناي حفتنا تجاهيسوس انحي كعري ابوت وخملس اتي حوي اتي حفتي أكبرو كنبر زخلو نريئو زلنا أفقدو السدد زنكراتات زلو بفلا عبد جيزي عبد ساعات زي عبد بيت مأسرتتات عبد ساقايو زلو أمونغو زي حسبو زي تصبيو وقق حد ليبياويان تقرقيروم زواخيوم زاويوم زلو أحواتنا زقوصلو أحواتنا نخمقوم ندحري حجون كالواتكم من إسيات أحواتنا أكم أخنطات نخيركم نخي ساقيو نخي باخيو كجبر زلوه كدما خنات إتي نحرت لنحتحدنا جيرنا سميرنا تفاقيرنا تمدس زلوه تسجر زلوه حدش مدرخ تجمر زلوه ناي سلامن ناي معبالين ناي فتحن ناي حقاوي مسل ودسب كبيرو مانم إرفاوي كبيرو خنبرلو زخئل فتحي زنجسلو مسل نفس وكفنا زحلوالو كونتات كنفتر إذن تاكتي محرتي زبقس تاكتي سمرتي زبقس لذي إذن أي فاسيكا جيزي زعدمنا نزيو كلمة حجي كورات باباسات هاجرنا كاتوليكاويان باباسات ملأختي صحيفهم حوخا بيالو زبل اتي اكزيابيهر نقائل زحاتو تحطو أبي يالو حوخا نمنتاي اتي دم زتبدل حوخا أبا يقوس لزلو أكيد مي يقول له اتزبدل كايو حوخا يتزبدل كايو حفتخا داما نبعاتا أكيد ما يقول له ስለዚህ ንሕና ነቲ ፋሲካ ነቲ በዓለ ትንሣኤ ብሙሉእ ክንሳተፎ እንተኮይንና ነቲ ዝበኪ ዘሎ ሓውና ነታ ትበኪ ዘላ ሓፍትና ንብዓታ ክንደር ዘላ ከነፀናንዓ ጎድና ኣብ ጎኑ ኮይና ክንድግፋ ንፍትሒ ትነግስ ንሓቂ ትነግስ ክንፅዕር ኢድ ንኢድ ተተሓሒዝና ተደጋጊፍና እዚ ንኣሕዋትና ንህዝብና ንሃገርና ብዓቢኡ ብጸሎት ብተግባር ከዓኒ ሓገዙ ንደሊ ምዃንና ድልዋት ክንከውን ኣለና ፍቕሪ ሕድሕድ ከነርኢ ኣለና ፋሲካ እዚ እዩ ብሩኽ ፋሲካ ይግበረልና ብሓቂ ሰላም ዝሰፈኖ ፍትሒ ዝሰፈኖ ዕርቂ ዝሰፍኖ በዓለ ፋሲካ ክኾነልና ክኾነልኩም እዚ ትምኒተይ እግዚአብሔር ነዚ
ብርሃነ ትንሣኤ ዘብቅዓና ዝተመስገነ ይኹን። እዚ ትምኒተይ ብሩኽ ፋሲካ ይግበረልኩም። ኣሜን። ኣባ ሙሴ እስኪ ቁርብ ናተይ ቁርብ ክውስኽ ሕቶታት ኣለዋን እሞ እስኻ እንታይ እዩ ኣቐድም ኣቢልኩም ነቶም ኣብ ሊብያ ዘለው ኣብ ሕማቕ ኩነታት ዘለው ስደተኛታት ዘኪርኩሞም ፀኒሕኩም ከምኡን ማለት ትወትሩ ደይ ንርስዖ ሕጂ ናብ 50 ዓመቱ ሒዙ ዘሎ እቲ ሓዊኻ ኣበይ ኣሎ ዝብል መግለፂ ናይ እቶም 4 ኣቡናት ናይ ካቶሊካዊት ቤተክርስትያን እውን ቁርብ ትንክፍ ኣቢልኩም ዘኪርኩሞ ነርኩም። እቲ ህዝቢ ኣብዚ ግዜ እዚ ኩሉ ነገር ተዓፂዎ መሪርዎ ኣብ ሽግር ኣብ ዝኾነሉ እዋን እዩ ነዚ በዓል ዘሎ በዓል ሓድሽ ትስፉ ነገር ይፅበሎ ማለት ትስፉ ዝኾነ ለውጢ ይፅበሎ ይኣክል ይብል ኣሎ እሞ በዚ ጋጣሚ ውስኽ ኣቢልኩም ተመሓላልፎ መልእኽቲ ኣለኩም ብዛዕባ እዚ ዝኸይድ ዘሎ ክሓተኩም ኢለ ዋ እቲ ኩነታት ናይ እዞም ኣብ ሊብያ ዘሎ ኣሕዋትና ብሓቂ ኣሰካፍን ኣስጋእን ኩነታት እዮም ዘሕልፉ ዘለው ገሊኦም እውን ኣብ ዝሓለፈ መዓልታት ብጠያይት ዝተሃረሙ ኣሕዋትና ኣለው። እዚ ጥራይ ዘይኮነ ከዓ እቲ ኩሉ ስቃይ ኣብ ልዕሊ መንእሰያት ኣብ ህዝብና ኣብዚ ሰዓት እዚ ይኣክል ስቃይ ይኣክል ምፍልላይ ይኣክል በኣስን ፅልእን ሓደ ኮይና ንህዝብና ዝኸውን ነዚ ሓድሽ መድረኽ ናይ ሰላም ንስራሕ ንሕበር ዝብል ዘሎ ፅቡቅ ሓሳብ እዩ። ካብ ኩሉ ነቲ መንእሰይ ተቆዶ ስደት ከርተት ዝብል ዘሎ ስደቱ ኣቂዑ ኣብ ሃገሩ ብሰላም ክነብር መሰሉ ተሓሊሉ ክብረታቱ ተሓሊሉ ንኽነብር እዚ ኩሉና ክንሰርሓሉ ዘለናን ሓላፍነት ናይ ኩሉና እዩ። ሕራይ ኣባ ሙሴ ዘርኣይ ብምክንያት በዓል ትንሣኤ ክርስቶስ ንዝሃብኩምና መብሪ ምስም ኩሎም ሰማዕቲ ድምፂ ራድዮ ኤረና የመስግነኩም። ኣብ ካልእ ኣጋጣሚ መሊስና ክንረኸብ ትፅቢተይ እዩ ይቐኒየለይ። ሕራይ እግዚአብሔር ይሃበለይ። ብሩኽ ፋሲካ ንኩልና። ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ዝኸበርኩም ኣቦና ቀሺ ኣፈወርቂ ተስፋ ካብ ኦርቶዶክሳዊት ተዋህዶ ቤተ ክርስቲያን ስካንዲናቪያን ስለቲ ዝሃብኩም ንዕድል ደጊመ የመስግነኩም። ንስኹም ባዕልኹም ከም መእተዊ ንሰማዕትና ክትላለይዎም ደስ ይብለኒ። ድሓር ቀፂልኩም ከዓ እቲ ናይ ትንሣኤ መልእኽትኩም ክተመሓላልፉ ዕድመኩም። የቀኒየለይ ሬድዮ ኤሬና ብፍላይ ከዓ ሓወይ ዮሃንስ ተስፋ ማርያም ስለቲ ዝሃብካኒ ዕድል ብስመይን ብስምታ ዘገልግላ ዘለኹ ሃገረ ስብከትን ከመስግነካ ይፈቱ። ስመይ ቀሺ ኣፈወርቂ ተስፋ እዩ። ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ኣብ ስካንዲናቪያን ዘሎ ሃገረ ስብከት ከም ሊቀ ካህናት ኮይነ ይሰርሕ ኣለኹ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ናብ ኩልኹም ኣብ ሙሉእ ዓለም ተበቲንኩም ዘለኹም ኣባላት ኦርቶዶክስ ተዋህዶ ቤተ ክርስቲያን ኤሪትራ ዝኾንኩም ኣቦታተይ ካህናትን ኣሕዋተይ ዲያቆናትን ምእመናንን ብሓፈሻ ኩልኹም ስለ ሰላም እትፅዕሩን እትደኽሙን ነዚ ሰሙነ ሕማማት ብሰላም ኣፈፂሙ ናብዚ ክቡር በዓለ ትንሣኤ ስለ ዘብፅሐና ቅዱስን ብሩኹን ዝኾነ እግዚአብሔር ኣምላኽና ክብርን ምስጋናን ይብፅሐዮ። እዚ ዝሓለፈ ጾም 40 ብፍላይ ከዓ ሰሙነ ሕማማት ነቲ ጎይታናን መድሓኒናን ኢየሱስ ክርስቶስ ምእንታና ክብል ዝኸፈሎ ዋጋ ንምዝካር ተባሂሉ ብቅድስቲ ቤተ ክርስቲያን ዝተሰርዓልና ናይ ጾምን ናይ ጸሎትን ወቅቲ እዩ።
እቶም ኣብዚ ናይ ጾም ግዜ ዝጾምኩምን ዝጸለኹምን እግዚአብሔር ጸሎትኩም ተቀቢሉ ንኃጢአት ዝድምስስ ሕሙማትናን ቁስላትናን ሕዙናትናን ዝፍውስ ፍትሕን ሰላምን ዘነግስ ይግበረልና። እዚ ናይ ሎሚ ዓመት በዓለ ትንሣኤ ብብዙሕ መዳያቱ ፍልይ ዝበለን ኣዝዩ ብዙሕ ተስፋ ዝህብን እዩ። እዚ ማለተይ በቲ ሓደ ሸነኽ ህዝብና ካብቲ ወዲቕዎ ዝነበረ ውድቀትን ሰንከልከልን ንኽትምስእ ፍሕትሕት ዝብለሉ ዘሎ ግዜ፣ በቲ ካልእ ሸነኽ ድማ ን13 ዓመታት ተኣሲሮም ገጾም ከይንርኢ ድምፆም ከይንሰምዕ ተዓጽዮም ዝነበሩ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን መራሒ ብፁዕ ወቅዱስ ፓትርያርክ አቡነ አንጦኒዮስ ድምፆም ዝሰማዕናሉ ገጾም ዝረአናሉ ዓመት ስለ ዝኾነ ካብቲ ዝሓለፈ ዓመታት ናይ ሎሚ ዓመት ትንሣኤ ድርብን ፍሉይን ሓጎስ ዘለዎ እዩ። እዚ በዓል እዚ ጎይታናን መድሓኒናን ኢየሱስ ክርስቶስ ካብ ሞት ብምትንስኡ ነቶም ዝወደቕናን ነቶም ሰንከልከል ዝበልናን ነቶም ተስፋ ዝሰኣናን እውን ሓደ መዓልቲ ክንትንስእ ምዃንና ዘበስር ተስፋ ዝህብ መልእኽቲ ዘለዎ እዩ። ስለዚ ትንሣኤ ክነኽብር እንከለና ጎይታ ተንሲኡ ከምቲ መልአኽ ዝበሎ ንሱ ተንሲኡ እዩ ኣብዚ የለን ከም ዝበሎ ንሕና ድማ ኣብታ መወዳእታ መዓልቲ ካብ ሞት ተንሲእና ምስ መላእኽቲ እንዝምረሉ ግዜ ከም ዘሎ ኣማዕዲና እንዳጠመትና ብዘይክኡ ግን ኣብዚ ዘለናዮ ዓለም ንዘጋጥሙና ሓደ ሽግራት እውን ሓደ መዓልቲ ክንትንስእ ምዃንና ካብቲ ሽግር ክንላቐቕ ምዃንና ተስፋ ዝህብ እዩ ትንሣኤ። ስለዚ ኣብ ዝተፈላለየ ቦታ ኮይንኩም ኣብ እስር ቤት ኮይንኩም ኣብ ናይ ሓዘን መንጸፍ ኮይንኩም ብሓኪም ተነጊርኩም ሕማምካ ፈውሲ የብሉን ተባሂልኩም ርእስኹም ዘድነንኩም ዘጸናንዓኩም ዝሕግዘኩም ዝርዳእኩም ዘትንሳኣኩም ሲኢንኩም ብሓሽሽን ብዘይብልዕ ጸፋርስን ተታሒዝኩም ተኣሲርኩም ዘለኹም ሓንቲ መዓልቲ እግዚአብሔር ከተንሳኣኩም እዩ እሞ በዚ ናይ ትንሣኤ ተስፋ ክትገብሩ ሓደራ ብለኩም። ብኻልእ ሸነኽ ራህዋ ደልዮም ዝሓሸ ዓለም ዝሓሸ ናብራ ክነብሩ ጽሩይ ኣየር ከተንፍሱ ዓዶም ገዲፎም ናብ ካልእ ዓለም እንዳመዓደው ከለዉ ኣብ ፈቆዶ ሰሃራ ኣብ ፈቆዶ ሊብያ ኣብ ኣዝዩ ኣሸጋሪ ኩነት ዘለዉ ኣሕዋተይ እውን እግዚአብሔር ሓደ መዓልቲ ካብቲ ዘለኹም ቦታ ከተስፋኣኩም እዩ ከውፃኣኩም እዩ እሞ ተስፋ ግበሩ ክብል ይደሊ። ኣብ መወዳእታ እዚ በዓለ ትንሣኤ እዚ ጎይታናን መድሓኒናን ኢየሱስ ክርስቶስ ነቲ ተረሓይቑ ዝነበረ ክልተ ዓለም ማለት ነቲ ሰማያዊ ዓለምን ነቲ ምድራዊ ዓለምን ሓደ ዝገበረሉ ስለ ዝኾነ ብዝተፈላለየ መገዲ ተረሓሒቕና ዘለና ሕብረተሰብ ኤርትራውያን ብዝተፈላለየ መገዲ ተለሓሒቕኩም ዘለኹም መራሕቲ ዝተፈላለያ ውድባት በዚ ናይ ሓድነት ናይ ትንሣኤ መልእኽቲ ሓደ ክትኮኑ ፃውዒተ የቕርበልኩም። ናይ ሃይማኖት መራሕቲ ብዝተፈላለየ ሰብ ጠቕሚ ንጠቕሞም ክብሉ ብዝዘርእዎ ሓሳባት ዝተፈላለና እውን ይኣክል ምፍልላይ ኢልና ብሓደ ኮይንና ይህን ምሂን ክንበሃልን ክንዝትን ንህዝብና ተስፋ ክንኮኖ ነታ ገዲፍናያ ዝመፃና ሃገር ተስፋ ክንኮና እዚ እውን ፃውዒተይ ከቕርብ ይደሊ። ኣብ መወዳእታ እግዚአብሔር እዚ ትንሣኤቲ ከምዚ ጀሚርዎ ዘሎ እቶም ተኣሲሮም ዘለዉ ብፁዕ ወቅዱስ አቡነ አንጦኒዮስ ናብ መንበሮም ተመሊሶም እቶም ካልእ ብሰንኪ እምነቶም ተኣሲሮም ዘለዉ እውን ንፋስን ፀሓይን ክሪኡ ናብ መሬት ወፂኦም ብዝተፈላለየ ምክንያታውን ዘይምክንያታውን ተኣሲሮም ዝጭነቑ ዘለዉ እውን
ናብ ብርሃን ወፂኦም ምሳና ዝሕወስሉ ዓመት ክገብረልና ደቆምን ስድራ ቤቶምን ዝርኢሉ ዓመት ክገብረልና ደቆም ካብ ገዛ ምስ ወፁ ብሃይስ ዝሰኣኑ ስድራ ቤታት ኣብ ዝወደቕዎ ኣብ ዝዓለብዎ ዘይፈልጡ ስድራ ቤታት ጥቃስ ዘይብሎም ስድራ ቤታት እውን እግዚአብሔር ንዕኦም ዝድብስ ዓመት ክገብረልና እንዳተመነኹ መልእኽተይ ኣብዚ የብሓላልፍ ንሳኹም ዝጸናሕኹ ሓውኹም ቀሻፍ ወርቂ ተስፋኤ ካብ ሃገር ሽወደን ይቐኒየለይ ራይ ክብር ኣባቐሺ ንሕና እውን የቐኒየልና ኢልና ኣቐድም ኣቢልኩም ኣብቲ መእተዊ ክትበልዎ ጸናሕኹም ናይ ክቡር ፓትርያርክ አቡነ አንጦኒዮስ ሊቀ ጳጳስ መግለጺ ወይ ድማኒ እቲ ደለዎ ኩነታት ዘርኢ ቪድዮ ተዘርጊሑ ምስ ረኣኹም ተሰማዓኩም ሓጎስ ገሊጽኩም ኣለኹም እዚ እንታይ ማለት እዩ ማለተይ ነቲ በቲ ሓደ ሸነኽ ከዓ ካልኦት ከም በዓል ኣባ ሉቃስ ዝበሉውን ኣብቲ ኩነታት ንዘለዎም ድሕሪ ፋሲካ ወይ ድሕሪ ትንሳኤ መግለጺ ክብሉ ምዃኖም ተጋነነ ምዃኑ ወይ ገለ ድሕብር ሓበሬታ ኣውፅኦም ኣለዎ እሞ ኣብዚ ክልቲኡ ዘሎ ፍልሊ ደሎ ይመስል ወላ እዋን ትንሳኤ እኳ ተኾነ ክትብሎ ትደሊ ዘሎ ኣነ ብሓፈሻ ዮሃንስ ሓወይ እንታይ እዩ ዝብል እቲ ብፁዕ ቅዱስ ኣቡነ አንጦኒዮስ ካብታ ዝተታሕዘላ ግዜ ክሳብ ሕጂ ካብ ኣፎም ዝስማዕ ድምፂ ኣይተሰምዐን ብፅሑፍ እቲ ዝሃብዎ ውሳኔታት ኣሎ ካልእ ኣሎ ግን ካብ ኣፎም ድምፂ ንመጀመርያ ግዜ ሕጂ ይስማዕ ስለ ዘሎ እዚ ነታ ቤተ ክርስቲያን ብፍላይ ብሓፈሻ ድማ ነታ ሃገር ዓብዪ በረኸት እዩ ዝብል እምንቶ እዩ ዘለና ኣነ እቲ ኩሉ ወሪድና ዘሎ መከራን ሽግርን ኣነ ናተይ ርዲእት ክኸውን ይኽእል እዩ የተሓሕዞ እየ ምስ ናይ እዞም ሰብኣይ እዚኦም ምእሳር መስቀል ክርስቶስ ኣሲርካ ሃገር ክትፍውስ ሃገር ሰላም ክረክብ ህዝቢ ክቐስን ኢልካ ክሕሰብ ክብድ ይብል ከቢድ ስለዚ እዚ ሂቦሞ ዘለዉ ድምፂ እዚ ሰሚዕናዮ ዘለና ድምፂ ኩሉ እቲ ንዕኦም ዘይድግፍ ዝነበረ እውን ብጌጋ ተረዲእዎም ዝነበረ ሰብ እውን ኣሎ ብጌጋ ዝተረድኦም ብጌጋ በቲ ዝተነዝሐ ወሬ ዘይስሞም ዝሃቦም ሰብ ኣሎ ስለዚ እዚ ሎሚ ተዛሪቦሞ ዘለዉ ድምፂ እቲ ናይቲ ኩነታት ስእሊ ሂቡና እዩ ኣነ ካብኡ ዝሓለፈ መረዳእታ እውን ኣለኒ እዞም ሰብኣይ እዚኦም ወዲ 93 ዓመት እዮም ድምፆምን ኣዘራርቦኦምን ነቲ ናይ 13 ዓመት ታሪክ ኣብ 13 ደቂቕ ሳመራይዝ ገይሮም ከቕርብዎ ምኽኣሎምን ንባዕሉ እዚ ጸጋ ኣምላኽ ዘይተፈልዮም ሰብ ምዃኖም እዩ ዘርኢ እምበር ካብ ሓደ ኣብቲ ዕድመ ንሱ ዘሎ ሰብ ዝርከብ ኣይኮነን ስለዚ ኣነ ዝረኣየኒ ዓብ ተስፋ ጥራሕ ቅድመይ ዝረኣየኒ ምናልባት ከምቲ ዝበልካዮ ድሕሪ ትንሳኤ መግለፂ ክንህብ ኢና ዝብል ናይቲ ኣብ ኤርትራ ዘለዉ መራሕቲ ሃይማኖት ኣንቢበ ኣለኹ ኣነ ኩላይ ምናልባት ኣነ እቲ ሎሞ ዘለዉ እዚ ሰሙን እዚ ሲ ሓስብሉ ዕድል ረኺቦም ይኾኑ ዝብል ግምት ኣለኒ ማለት ንዓና ንኤርትራውያን ዘዋፅአና ሕጂ ዘዋፅአና ከም ሕብረተሰብ ዕርቀ ሰላም ጥራሕ ዕርቀ ሰላም ምግድዳፍ ምንስሳሕ ይዘዋፅአና ድማ መራሕቲ ሃይማኖት ኢና ንሶም ተነሲሖም እዚኣ ናተይ ጥፍኣት ነይራ ወ የቕሬታ እዚኣ ድማ ናትካ ጥፍኣ እንድሕር ዘይተማቒልናዮ ነቲ ገበናት መን ይኽንሳሕ መን ተጋጊየ ነይረ ክብል ስለዚ ተጋጊየ ነይረ ዝብል ድምፂ ካባና ካብቶም መራሕቲ ሃይማኖት ካብቶም ኣቦታትና ክጅምር ኣለዎ ብፁዕ ኣቦና ቅዱስ አንጦኒዮስ ሕጂ እውን እኮ ናይ ፈኸራ ድምፂ እኮ የስምዑን ሕናቲ ሰባይ ረኸብናን ሸምጋሌ ረኸብናን እታ ቤተ ክርስቲያንና ብሓደ ኮይንና ከይንመርሓ ሕጂ እውን ድልውነቶም እዮም ዝገልጹ ዘሎ ስለዚ በዓል ኣባ ሉቃስ እውን ልቢ ክገብሩ እንድሕር ድምፂ ሰሚዖሞ ልቢ ክገብሩ እምዕድ ከምኡ እንተኮይኑ ከዓ ተስፋ ገልጽ ተስፋ ይገብር ኣብዚ ድበልዎ ሓደ ካብቲ ኣዝዩ ዘሰክፍ ድረኸብክዎ እንታይ እዩ ልኡኻት ናይ መንግስቲ ኣባላት ጸጥታ መጺኦም ዝርከቡ ናቶም መስቀሎም ክዳኖም ከምኡውን መጽሓፎም ከም ዝወሰድሎም ገሊጾም ኣለዉ
ኣብ ውሽጢ ኣብያተ ክርስቲያናት ኣብ መንጎ ሊቀ ካህናት ውሽጢ ሊቀ ካህናታት ደይምስማዕ ዘይምቅዳው ደስዓቦ ክህሉ ይኽእል ናተይናትካ ክብል ግን ሰበስልጣን መንግስቲ ብኸምኡ ደረጃ ኢዶም ክእቱ ከለው እቲ ቅዱስ ሲኖዶስ ስቂሎም ረአዩ ቁኑዕ ዶ ይመስለኩም? ብዛዕባ ዝኸነቶም ሰበስልጣናት ናይ መንግስቲ ተመሓላልፎ መልእኽቲ እንታይ ይህሉ? እቲ ጌጋ ደኣሞ ኣብኡ እንተተፈፂሙ ዮሃንስ ሓደ እቶም ኣብ ኤርትራ ዘለዉ መራሕቲ ሃይማኖት ንብረት ናይ ፓትርያርክ ክትንከፍ ዘይኮነሲ ፓትርያርክ ብመንግስቲ ክእሰር ክፈቅዱ ከለው ሽዑ እቲ ጌጋ ተፈፂሙ እኮ ከምቲ ኩሉ ግዜ ንብሎ ብዝተፈላለየ መራኸቢ ብዙሃን ጌጋ ሃይማኖታዊ ጌጋ እንድሕር ነይርዎም ናይታ ቤተ ክርስቲያን መቕፃዕቲ እምበር እስር ቤት ኣይኮነን ዝግብኦ ሰብ ብናሃገር እዮም በዲሎም ነቲ መንግስቲ እዮም በዲሎም እሞ እንተ ተባሂሉ እውን እቲ መንግስቲ ኣነ ኣይኣሰርክዎምን እዩ ዝብል ብኻልእ ኣዘራርባ ኣይበደሉንን ማለት እዩ። ስለዚ ናይ መራሕቲ ሃይማኖት ናይ ኤርትራ መራሕቲ ሃይማኖት እታ ዝተገብረት ሸዓ እያ እታ ጌጋ ተገይራ እቲ ንብረቶም ዶ ወሲዶሞ ትብሎ ዘለኻ ግን ብዘይቀል ዓለም ከም ኣቦ ከም መራሒ ሃይማኖት እኳ ዝኸብር እንተኾነ ናይ መን ንብረት የተወስደ እቲ ንብረት ናይ ኤርትራውያን እኮ ናቶም እኮ ይኮነን ተደልዩ እቲ መንግስቲ ኣብ ደስ ዝበሎ ሰዓት እዩ ዝወስዶ ወሲዱ እዩ ድማ ስለዚ መንግስቲ ክንብሎ እውን ቁሩብ ንሽገር ኢና የሽግር እዩ ናይ መንግስቲ ካይዳ ናይ መንግስቲ ኣሰራርሓ ናይ መንግስቲ ቀውማ እውን ስለ ዘይረኣና ጎበዝ ዓንተረ ወሲድዎ ተበልና እዩ ዝጥዕም ግን ወላ ሽፍታ እንተኾነስ ካብ ፈላሲ ካብ መራሒ ሃይማኖት ክዘምት ብዙሕ ልሙድ ኣይነበረን ዝኾነ ኮይኑ ዕድልና ግዲ ኮይኑ ኤርትራውያን ግን ኣጋጢሙ ኣብዚ ቀረባ እዋን ህዝቢ ማለት ካብ ብደገ ዘሎ ኩነታት ተስፋ ገይሩ ሓደ ለውጢ ክመጽእ ይጽበሎ ግን ኣውራ ትማሊ ካብ ዝነበረ ዜና ናይ ኣብ ሰሙን እዚ ማለት እዩ ናይ ኤረና እንታይ ድብል ነይሩ ስጋኣት ኣለዎት መንግስቲ ብምክንያት ዓርብ ስቕለት ይኹን ካልኡን ከይለዓል ምንቅስቃስ ተባሂሉ ነይሩ እሞ በዚ ጋጣሚ ንህዝቢ ተመሓላልፎ መልእኽቲ ኣሎ ንዓኹም ክበኩም ኣነ ብዙሕ ዘመን ሓሺና ኢና ንረብሓ ካልኦት ክንብል ረብሓና ኣጥፊእና ኢና ናትና ከም መራሒ ሃይማኖት ናይ ኦርቶዶክስ ቤተክርስቲያን ረብሓ ከም ዜጋ ከም ኤርትራዊ ክሪኦ ከለኹ ከዓኒ ናይ ኤርትራውያን ረብሓ ንሕና ምስ ንጥርነፍ ንሕና ምስ ንእከብ እዩ ሓደ ግዜ እዚ ብዓድና ዘሎ ኩነታት ስቑኢሉ ምስ መረረኒ ዝሓንጠጥክዋ ንእሽቶ ግጥሚ ነይራትኒ ምናልባት ዝፍቀድ ተኮይኑ ሕጂ ክብላ ማለት መራቂ ኣትብል መራቂ ተሓጎሱ ብርሃን ልበሱ ኢሉ መሪቁና መራቂ ኣሜን ኢልናዮ መሲሉና ሓቂ እንተኾነ መሬት ምስ ጸልመተ ረኺብናዮ ንመራቂ ደንበና ከፍርስ ውሉድና ከሳቂ ሽዑ በሪህልና ከም ዘይኮነ መራቂ በላይ ጽቡቕና ኢለ ግጥሚ ገይረ ነይረ መን ተረዲእዎ ኣይፈልጥን ናተይ መልእኽቲ ግን እንታይ እዩ ኣለዉ ሰባት ብኣፎም ብሰላም እቶ ብላዕ ጽገብ ስተ ይብሉኻ ድማ ስለ ዝመረቑኻ ሰብ ኣፍ ይሰምዕ ልቢ ኣየነብብን እዩ ኣሜን ክንደይ ፈትወኒ ዝእከለስ ከኣቱ ምርቐኒ ክወፅእ ምርቐኒ ሰናይ ከዓ የምንለይ ኢኻ ትብል እቲ ዝመረቐካ ሰብ ተመኹሉ እዩ ሰዓታት ጸናትዩ ኣምስዩ ኣጸልሚቱ ገዛኻ ከፍርስ ነቶም ኣምላኽ ይባርኮም ኢሉ ዝመረቐልካ ውሉድካ ከዓ ክቕንጥቦም እንድሕር ረኺብካዮ ግን እንታይ ዳ ኣሎ እዚ ነገር ዳ ቀትሪ ምርቐኒ ምሸት ከዓ ከም ዝገብረኒ ኣሃ ሕጂ በሪሁልና ከም ዘይኮነ መራቂ በላይ ጽቡቕና ስለዚ ብኣፍ ብዙሕ ተነጊሩና እዩ እዛ ሃገር እዚኣ ክንቅይራ ኢና ኤርትራዊ ከይሰርሐ ኮፍ ኢሉ ክበልዕ እዩ እዛ ሃገር እዚኣ ንዓኣ ትወዳደር ሃገር ኣይክትህሉን ተባሂሉ ተነጊሩና እዩ እቲ ዝተነግረና ግን መወዳድር ዘይብላ ሃገር ዝበሉና ብምዕባለ እንዲመስሉና ነይሩ ሕጂ ብምንታይ ኮይና ብድሕርነት ኮይና ብድሕረት ብድኽነት ብሞት ብስቅያት ብእስር ቤት ስለዚ ህዝቢ ኤርትራ ደንጉና እንዲና ግን ሕጂ እውን ማይ ኣይሓለፎን
نن حدنا هين مين تباهيلنا تبعدنا زلو سرعات معانا إيرتراويان ولا حد إيرتراوي يتقم سرعات كم زي كونه بريهلنا حجي سلامة وبزخونة مقدي تتخيلنا بزي زخونة طفعات بزي زخونة قدلت بعرق سلام حبيت تسوينا لبما تسوينا كاب قربابتنا تماهرنا كاب زحافة تاريخ تماهرنا سلامة وزخونة مكيارات مكيوالن كنف نسند حزي يكون لنا مسيلو خاني نحنا نحر حدنتنا أدللنا المنجستكو سافحيزي منجست زخون سلازي اتهزبي كلبن كل لبي من حجي تنتريفهم زلوغن بملؤ دمسي كان سامع سلازلنا بملؤ دمسي كنكون سلازلخوغن وحد سلكي ترفان انت سامع تنتريفهم زلو حد خدته زي برهلهم كا نافتي زلو معبل تحويسهم هاجرنا أموحاس سلام من ساعة كتعرفها بزياك عليك على في دلي سويتك يا رب راديو إيرنا نازا دمت إيرتراويان راديو إيرنا نازا دمت إيرتراويان أبزي زلخمو هاجر السبكة سكندنافيان الشخم بتحدث أنا خلهم بتحد قلنا بمنجس إيرتراز تلاقوا ناي أرثوذكس تهرب بتكريستيان كا دعوة يقفل ناي تزبون درجة ده حزور غنو بلام نغير نزوم أبغزا أما حير دلو ليك باباس باتريك أبونا أنطونيوس ون مالت زي ملكتهم بتكريستيان الله مو أمم قلتهم مثل لايك أن تمأمن كأني أبستجم دقتو يمثل ስለዚህ ነዝን መፍታህ እንታይ ጻዕሪ ክግበር ለዋለኩም ወይ ተሐስቡ ሱም ንሕና ብወገና ዮሐንስ እቲ ምስሊ ላይ ባህርያው ኮይኑ ማለት ኣብዚ ምድርዳር ወይ ኮምፕሮማይዝ ዝግበረ ጉዳይ ኣይኮነን ኣብ ሃገርና ፓትርያርክ የለውን ተኣሲሩ እዩ ዘሎ እዚ ሕጊ ቤተክርስትያን ስለዘይ ይፈቅደልና ምእንቲ ሰላም ክንብል أبي توزك على يكونن جن حتيتنا يوم التسخن 14 أنت واحد من صوارن مكوارن في الليات كابوتو كوينو تزبي لأن حدو نفك بعضر أبتي ذكبر محبراوي بعلاتي خون مرعي خون تمكاتي خون كالئ مسالجن كي تقوانا سعي تخبا بيرخ نبر نعوس كنزتين الراخبي لنا نقولهم كهنات فلا يعرف ودن زلو نبدأ بفدينا لهم نستطرح ذي كونه لوكال تخارينا مالت هدارش مالت هي نايتي زقبر نايتي زمس تأكابي اخلماي بعلنا خنقورئنا لنا بسنك ترانسبورت اي تعاملن تريفه زبل سبن تلون حاجة جزنا ترانسبورت نتشجر السباتون بعلنا هنشفنينا راح سلا سلام سلا أملاخ سلا ذهبي سلا زهاجر كتبلو مسئلنا النار إيدم رداد سيدنا لوينا ذي كل سنة 14 نزقون زلو أرك سلام ما تنجي حماقة يسمعون عن بفلاي بقول كأي دول كلهم كل 3 سبات ميروم كنا مسئينا حراي صبو إلى منا دوكيمنت نزقون رداد في الجنسان له كابعاتهم ولا حدا سبع مثلنا زي أقدم زجبرنا يوم على ذي حجون جزيم هيرو نخلو سمي هيرو وإيو نسمونه تزخد وزن لو مجدي 150 كيفي واميو حق تصوير وامي زبل قمت يا بالليل استفر عليه مكنيات تعال خوننبر حجون من البات كل عامات 3 عامات 4 عامات كأجيرو سلزلو حجون كي تحللنا نخلو بعالم زل إيرتراوي سلام نقبر زل صواعد كل جزء لنا نزم في هذا اللوخ عملتنا كنفتنينا بزيان حلال الزنا مخنياتو كم تعانت بخلال سنة حكيو إذن في تفاعات هيكونن هيب بحالني أكرستنا كم أنت زخون كريستوس أفكندنا أي مماتن تفاعتي كونن تفاعت قدام كتفئيو واقع خفيف سلازي ولا خالد سبيكاكي ناتي قدايا يكونن ناتو قدلتي بعلي عريو أي بعدن سلازي ولاتي قدلتات انتهالوي حجوون بستخار لنا مثلا سلا سلام
ክንጽውዖም ኢና መደብ ኣለና ዝንገብር ካብኡ ሓሊፍና ካብ ዝዞባና ሓሊፍና እውን ብዓለም ደረጃ ዘሎ ኤርትራዊ መራሒ ሃይማኖት ተራኺቡን ተዋሓደ ኮፍ ኢሉ ዝእክቦን ዘይእክቦን ዝፈላለዩን ሓደ ዝገብሮን ክዝቲ ኣነ ከም ጉልቀይ ይደሊ እየ ተስፋ ክገብር ከምኡ ጭራታት ይረአ ኣሎ ሕራይ ክቡር ኣቦና ቀሺ ኣፈወርቅ ተስፋ ነዚ ዕድል ስለደሃብኩምኒ ደጊመ የመስግነኩም ብርግጽ ከም ዝበልኩሞ እዚ እዋን ትንሳኤ ከምቲ ክርስቶስ ስለ ናይ ኩላትና ሓጢኣት ተሰቕለ ዝሞተ ተስአ ከምኡን ኩላህና ብሓደ ሓቢርና ነዚ በዓል እዚ ብናይ ዕርቂ ሰላም ተስፋ ምትሕብባርን ምትሕጋዝን ክንሕልፎ በዚ ጋጣሚ ኣነ እውን ብስም ኩሎም መሳርሕተይ እንዳጸዋዕኹ የቐኒየለይ ብምባል ይፋነወኩም ኣነ እውን ብልቤ ዘመስግን ዮሐንስ እግዚአብሔር ይኽብረለይ ከምዚ ጌርኩም ነቲ ህዝቢ ናይ እምነቱ በዓል ክበጽሖ ዝገበርኩም ብልቤ መስግን እግዚአብሔር ይባርኽካ እግዚአብሔር ሰላም ያውርደልና ብሩኽ በዓል ትንሣኤ ይግበረልና